زي أغلقلت تلفزيون إيرتراي عز السلام تنا تقبل زخبركم تعذبتنا نلومي قدام شدش تلكاتي تفرق معلتن فرغان ترالوه زينا ومستنادون في المالنا نمكتالكم بخبر زعدم الشام تولدي فلما كنتاتو مالي أبزواتات ماكلن سمينا وغيح بحرم بستقبل مرمراتات 10 شعات زيغاتات بكورنا فيروس ملكافهم ترقاقيسهم المعتي جرادين وزوات السنة مهرتم بعينة متن كبن مبال زكاير وزعري فرخم زهابت حبيرو أبن الزوا قرورا أجمل رخيبون أبزلوا متجو كنتات الناس السنة 5 مسات حبيرو تغناغن توغنات ليبيا مرج أخصاب زكاير زيصنح مساقر من قستي مريض شودن أنصار شبرا 5 قال زت قصت توسخ سراويت ناب مالي كم زوافر التقليد أمريكا نبكى بتشاينا تقاطر كفال بحر دوب تشاينا مركبو بأنكساس حابريته كام مينستر تعنا تمالي حموش تلكاتي تاب موشبي مأكلات زوباتات مأكلن سمينا وقيح بحرن بزتقبرن اي لابراتوري مرمراتات 10 شعات زيغاتات بكورونا فيروس ملكافهم ترقاقيسهم كابزيوم 10 حدا اب موشبي مأكلات زوبا مأكل شدشتخا اب موشبي مأكلات سمينا وقيح بحري مالت حموشت اباطع حدا دما اب جندع بزتقبر مرمراتاتيوم ملكفتهم ترقاقيسهم إذا خمسيلن كله 35 أب زوبا مأكل حانت دما أب زوبا عن سبب بتقلال 36 أب هوسبيتالات تعقيبهم زدل كنكن كجبر لهم تصنح زيجاتات حاويهم نن بيتهم تفانيهم بز مسرت تقلال قصري بكورونا فيروس زتلخ في زيجاتات كسبت مالي كلت شحن 326 بس حلهم شحن شوعة 210 كابزيوم حاويهم زتفانو شوعة بموت زتفليو 600 دما جناب هوسبيتالات تعقيبهم زركبيهم مينستر تعنا حمش تلكاتيت كل تشحن 21 أب نوزبات السنة أب وسناسن روباغاش بمسنو أحملتي فرتاتن كالن زلمع زلو حارستوت بزكايرو حيال تعري مهرتم بعينتن متأنن يوسخ كم زلو بيت صحفة حرشابتن أزوبا قليسوم نصابو كيل إرينا أمانيل تسفاي أرسي مسمرهم أبتن الزوبا لعل كلتش هكتار زلمعو 273 حارستوت كم زلو زحبرة حلافة بيت صحفت عطو برهانا أسملاش حارستوت مسكليمات كبابي زي سمامعو أحملتن فرتاتن بحافشا 5 زرو اتغندم هرتم قنا شغورتي كوميدرن بانانان كم زغانة أبرهيون أبزي نوزوبا مبزحت بجزي تفريق نريق لنا شغورتي ببزحي تدوزح لعلي 25 شح دخون وناب أسمرة تلاقيه مالتيو كم خا كم بعل خلوت كم بعل كوميدري دا مسلو خا بزحون كان تكون بوحدو بجاب ياخن حاسبه لنا لعلي كلتميتي 300 كنتال دخون فريو انت قنم كم خا بانانا خري لنا خا اول حنت جزيات قنطب إذا خا كبابي 4 كنتال كتوص خلا اول حخا من داوصت نابس مرا لاخ مالتيو أب كلتشن عسران أبتن الزوبا 636 هكتار أحملتن 385 هكتار فرتاتن كم زلمعة كابزد ما أستاسوسان شمونتن شحكونتال أحملتن لعل عسران 5 شحكونتال فرتاتن كم التحفز زحبرة عطو برهانة وقتي على اليوم كبساوي أزرقتي كالمعوك كايد بزتن حتعري أبزقوان زي طاف سرناين عترن يلمعو كم زلون التبابعي مخانون أرديوم كبساوي إخلي طاف أب هكتار نأمنت كندي يأتو أبزخ نريق لنا كاب 10 سقع 10 سلسة يأتو طاف مالتيو حجي كريق لنا بهكتار كندي ندحر ديأتو خوينو ولا حاجة أبتخبس عن بهكتار أبزي دأتون سيبا بين بمسمس لدخون كم دليت ما يسل دركب أبزي وجي تاخوين نرخبو لنا ولا تتعب أبزي دزرع ولا أبسمرا دلوت ألب تمرات النت اللو مهنياتو ما يدس أجابة إخلطاتي دخيل سرناين فتين نينا تبقوا تي سامت إلنايم كالوت عتر دا أمسلو نجارات أب كبس هذا اللوسي أم بقال يجمر سرنايك المحجة تجمير تحافيس الليو
ሓረስቶት ግብሪ መሬት ሕርሻን ጥሪትን ኣብ እዋኑ ከማልኡ ከም ዘይጸንሑ ዝተቐሰ ኣቶ ብርሃነ ኣብ ዝሓለፈ ዓመት እቲ ቤት ጽሕፈት ምስ ምምሕዳር ንኡስ ዞባ ብምውህሃድ 70 ሚታዊት ካብቶም ሓረስቶት ግብሪ ከም ዝኸፍሉ ከም እተገብረ ብምልኦም ግቦኦም ንኸማልኡ ድማ እቲ ዕማም ቀጻሊ ምዃኑ ገሊጾም ኣብ ቤት ጽሕፈት ሕርሻን ንኡስ ዞባ ተሰነይ ክኢላ ልምዓት ብቕሊ ኣቶ ክፍለ ገብረ መስቀል ብወገኑ ሓረስቶት ኣፍልጦኦም ኣብ ዘመናዊ ልምዓት ክብ ንምባል ብዞባ ዝተወደበ ብኽልሲ ሓሳብን ግብርን ዝተሰነየ ስልጠና ይወሃብ ከም ዘሎ ብምሕባር ዝወሃብ ስልጠና እቶታውነት ምህርቲ ሕርሻ ዘደንፍዕ ምዃኑ ገሊጹ ለዘበን ብዛዕባ ፍረታትን ኣሕምልትን ኣብ ንኡስ ዞባ ተሰነይ ብዝያዳ ሓረስቶት ካብቲ ነበርዎን ላዕልን ክምዕብሉ ብዞባ ልመፀና መምርሒ መሰረት ኮርሳት ክንህብ ቀኒና ማለት ኣብቲ ተዋሃበ ኮርስ ከዓ ዝያዳ በቲ ኣብ ክላስ ተማሃርዎ እንደገና ተግባር ኣብ ፊልድ በፂኦም ንኽሪእዎ ተባሂሉ ከዓ ኣብዚ ፊልድ ዲሞንስትሬሽን ወይ ከዓ መርኣያ ናይ ሓረስቶት ተባሂሉ ተመሪፁ እዚኣ ኮሚደረ ትሪእዋ ኣለኹም ኣብ ዘላ ተዘሪኣ ማለት እያ ሳኻ ኣብ ጽቡቕ ደረጃ በፂሓላ ዳርጋ 2 ወርሒ ቢላ ኣላ ሳኻ ብክልተ መንገዲ ተዘሪኣ ኣላ ሓደ ብናይ ክኢላ ሕርሻ እታ ካልኣይት ከዓ ብሓረስታይ ማለት እዩ ሕጂ ኣብቲ ሳይንሳዊ ውፅኢት በቲ ናይ ክኢላ ከመይ ኮይዱ እቲ ናይ ሓረስታይ ከመይ ተጠቂሙ ተባሂሉ ትፍልልይ ተባሂሉ እንደገና ከዓ ንሓረስቶት ኣኪብካ ከመይ ክገብርሎም ከዓ ብዝያዳ ከዓ ኣብዚ ክግለጽ ማለት እዩ ሓረስቶት ብወገኖም ዘካይድዎ ዘለዉ ጻዕሪ ጽቡቕ ውፅኢት ይረኽብሉ ከም ዘለዉ እንተኾነ ግን ብሰንኪ ደላሎ ዋጋ ምህርቶም ንሄሩ ናብ ዕዳጋ ክቐርብ እንከሎ ከም ዘተሓሳስቦም ብምጥቃስ ዝምልከቱ ኣካል ቆላሕታ ክገብረሉ ኣዘኻኺሮም እዚ ግራት ብዙሕ ፈተናታት ተኻይድዎ ኣብ ዓቐ ፈቲና ሽጉርቲ ጻዕዳ ፈቲና ድንሽ ፈቲና እዚ ሽጉርቲ እውን ተፈጥሮ ናይቲ ቦታ ኩሉ ሻዕ ሽጉርቲ ዝዝራእ ጣፍ ከም ዝትሪእዎ ወይ ጣፍ ዝራእዩ ስርናይ ኣሎ ስርናይ ቁርብ ናይ ምድሓር ኣለዎ ኩሉ ኢና ንፍትኖ ሕጂ ኣብቲ ውፅኢት ግን ኣብ ጣፍ ኣብ ስርናይ ኣብ ኮሚደረ ትኾነ ትሎ ዝበሃልስን ገብረና ከም ንባዕኸይ ደገምናያን በቲ ዘራእናዮ ድንሻይ ደገምናያን መርዝ መሬት ዝሃብካ ይተቀበል ንሕና ንህቦም እሱ እቶም ደላሎ ከዓ ተቀቢሎም ለቃሕዮም ዝቦነት ህዝቢ ኣጻሪ ይህቦም ማለት እዩ ሕጂ ከምኡ ዝቦም ሰብ ስለ ዘይረኽበቶም ህዝቢ ንዕኦም ኣምነሎም ንሕና ከዓ ንኣምነሎም እሶም ከዓ ተቀቢሎም እሳልጡልና ማለት እዩ ብቐጥታ ካብ ሓረስታይ ንህዝቢ ክከፋፈል ንሕር ኮይኑ ሓረስቶት ማሕበር ክገብሩ ኣለዎም ማሕበር ገይሮም ነቲ ህዝቢ ከመይ ይጠቅም ኢሎም ባዕሎም እንታሽሙ ገይሮም ክገብሩ ኣለዎም ንሕና ንገብሮ ነገር ኣይኮነን ንሕና ሓንቲ ዓቕሚ ይብልና ክንገብር ከነፍሪ ጥራሕ ዓሙና ንሕና ማሕበር እንድሕር ተጠሪሙ ሰብ ኩሉ ነገር ክገብር ይኽእል እዩ ብቐጥታ ናብ ህዝቢ ክከፋፈል ይኽእል ንዓናውነቶም ሓረስቶት ንዕቦ ዝኾኑ በዚ ዝጥዕመኩም ክብለና ይኽእል ብዛዕባ እዚ ኣብ ዋጋታት ዝግበር ምውቕቓዕ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ኣቶ ብርሃነ ኣስመላሽ ኣብ ዝሃቦ ሓበሬታ እቲ ቤት ጽሕፈት ምስ ምምሕዳር ንኡስ ዞባ ተወሃሂዱ ሓረስቶት ብማሕበር ደረጃ ምህርቶም ብርትዓ ዋጋ ብቐጥታን ተገልገልቲ ከቕርቡ ምእንቲ ናይ መሸጢ ቦታን መዝሓልን ሓገዝ ካብ ዝገብረሎም ዓመታት ከም ዘቑፀረ ይኹን እምበር እቲ ማሕበር ክሳብ ሕጂ ከም ዘየተግበሮ ኣፍሊጡ ናይ መንግስቲ መኽዘን ስለ ደለና ነቲ ናይ መንግስቲ መኽዘን ማሕበር ከም ዝርከቦ ጌርና ኢና ኣብኡም ኣብዚ ሕጂ እዋን በናና ምብሳል ጀሚሮም ኣለው ገለ ንብረታት ከዓ ይኽዘን እዩ ሕጂ ዋላ እቶም ሰብ ግራውቲ ኣብዚ ደሎ ኩሎም ሰብ ጀራዲን ኣባል ናይቲ ማሕበር እዮም ስለዚ ብመንግስቲ ሸነኽ ዝተገብረ እንታይ ኣሎ ኩል ግዜ ነቲ ማሕበር ደድልዮ ነገራት የቕርብ እዩ ዋላ ኮንዲሽነር ከይተረፈሲ ኣቕሪብና ኣሎም ኢና ንዓእቶም መዝሓሊ ማለት እዩ መዝሓሊ ባናና ካልእትም ተፈላለየ ኣገልግሎት ንህቦም ኢና ግን እንታይ ክኸውን ኣሎ እቲ ኣባል ኣብዚ ደሎ ምህርቲ ደቕርብ ደሎ ነቲ ማሕበር ክፈልጦ ኣሎ በቲ ማሕበር እኮ ኢና ዓና ድመፀና ኣገልግሎት ንህቦ ደለና ብማሕበር ገይሩ እዩ ቸይን ድመፀና ማሕበርን ሚኒስትሪ ሕርሻን ናይ ሓንቲ ሳንቲም ገጽታ እዮም ፍልል የብልናን ኣብ ምምሕዳር ከባቢ እማህሚመ ንኡስ ዞባ ቆሮራ ናይ መጋሃጫ መሬት ጽቡቕ ብምልሙዕን ስሩዕ ኣገልግሎት ጥዕና እንስሳታት ስለ ዘሎን ቁፅሪ ኣግማል እናሰሰነ ከም ዝመፀ ተሓቢሮም ኣብቲ ከባቢ እኹል ሳዕርን ማይን ተዋሒሱ ስለ ዘሎ ንምርባሕ ኣግማል ምቹእ ኮይኑ ምህላው ዝሓበሩ ወነንቲ ጥሪት ንጥሪቶም ዝብላዕን ዝስተን ምድላይ ዘጋጥሞም ዝነበረ ሃልኪ ከም እተቐንጠጠ ገሊፆም ሓላፊ ሕርሻ ኣብቲ ንኡስ ዞባ ኣቶ ኣድም ሳልሕ ኣብ ዝሃቦ ሓበሬታ ሎሚ ዓመት ብዘሎ ሰናይ ክራማት ኣግማልን ጤለ በጊዕን ከምኡውን ካብ እንስሳታት ዘገዳም ሰገንን ኢራብን እቲ ከባቢ ኩነታትን መቺእወን ከም ዘሎ ኣብሪሁም ኣብ ዝሓለፈ ዓመት ብሰንኪ ሕፅረት ዝናብ ኣግማል ካብ ጎላጉል ቅሮራ እናረሓቓ ክሳብ ጋሺ ወረዳ ምንባረን
يهالكا خمزنا براز تقسأتو آدم نايلو عمد كرامات جن نعانن نقاسوتنن أزيو خمز حجزهم حابيرهم እንስሳታት ዘገዳሙን በተመሳሳሊ ሰሲንን ምህላውን በመግላጽ ህዝቢያ ማዕቃበን ዝገብረ ዘሎ አበርክቶ ዝያዳ ክደፍአሉ አዘኻኺሩ ኣብ ዞባ ማእከል ለበዳዊ ሕማማት ንምቁፅጻር ልዑል ስርዓተ ኣወዳድባን ቁፅፅርን ከም ዘድሊ ተገሊጹ ወኪል ኤሪና ናዝሬት በይን ዘዳለው ተጸብጻብ ያዕቆብ ገብረትንሳኤ ከቅርቦ ኣብ ዞባ ማእከል በመልክዕ ለበዳ ዝኽሰቱ ሕማማት ኣብ ምቁፅጻር ተበፂሕ ዘሎ ደረጃ ንምዕቃብ ልዑል ስርዓተ ኣወዳድባን ቁፅፅርን ክህሉ ከም ዝግባእ ኣብ ጨንፈር ሚኒስትሪ ጥዕና ክኢላ ህዝባዊ ጥዕና አቶ ነጽር ኣብደበሳይ ገሊጹም ለበዳዊ ሕማማት ቅድሚ ምኽሳቶም ዝግትእሉ ኩነታት ንምፍጣር ኩሎም መሻርክትን ኣማሕደርትን ኣብ ምብራኽ ንቕሓትን ምእዛንን ተረኦም ክከብሉ ብምዝኽኻር ብደረጃ ዞባ ኣብ ዓመት 4 ግዜ ዝካየዱ ወፍራታት ጽሬት ኣብ ዝምዳይ እዚ ጽቡቕ ውፅኢት ይርከቦ ከም ዘሎ አቶ ነጽር ኣብ ገሊጹም ጥዕና ኣከባቢ ንውልቀ ሰብ ጥራይ ዘይግደፍ ንኹሉ ኣካል ሕብረተሰብ በማዕረ ዝምልከትን ዘገድስን እዩ ዝበለ አቶ ነጽር ኣብ ዞባ ማእከል ብዘሰላሰሉ ንጥፈታት ዛጊት 80 ሚእታዊት ካብ ተላብዓት ሕማማት ነጻ እኳ እንተኾነ ገና ብዙሕ ዕዮ ተሪፉ ከም ዘሎ ኣብርሂዮም እቲ 80 ሚእታዊት ናይቶም ካብ ሰብ ናብ ሰብ ዝለዋምዑ ካብ ሰንኪ ጉድለት ጽሬት ናይ ከባቢ ምህላው ማለት እዩ ጥዑይ ሕብረተሰብ ጥዑይ ኣከባቢ ይዳህንጽ ማለት እዩ ነቲ ኣከባቢ ኣብ ዕለታዊ ንጥፈታትና ኣብ ንገብሮ ንሕና ነጋዕዝዮ ማለት እዩ ሕጂ እዚ ኩሉ ንሕና ንገብሮ እንታይ ሽሙ ተመሊሹ ከዓ ንዝተፈላለየ ሕማማታት ካብ ሰብ ናብ ሰብ ክላብዑ ዝኽእሉ ሕማማታት ያቃልዓልና ማለት እዩ ነዚ ሕጂ ኣተኪርና ብንጥፈት እንድሕር ሰሪሕናሉ እዞም ካብ ሰብ ናብ ሰብ ዝላብዑ ብለበዳ መልክዕ ዝመሓላለፉ ሕማማታት ነዚ ኣብ ምብርካት ዓብ ተራ ይገለዎ ማለት እዩ ብሰንኪ ጉድለት ጽሬት ዝላብዑ ሕማማት ንምግታእ ከም ዝመርሑ ሓበራዊ ጽሬት ብምትእትታው ድሮ ኣብ ገጠራት ዞባ ማእከል እቲ መደብ 95 ሚእታዊት ተግባራዊ ኮይኑ ከም ዘሎ ጠቒሱ ድማ ነዚ ንምዕቃብን ምሉእነት ትግባርኡ ንምርግጋጽን ተራ ኣማሕደርቲ ክዓዝዝ ጸዊዑ ምክንያቱ ከባቢ ማለት ሚኒስትሪ ጥዕና ጥራሕ ንበይኑ ዝሰርሖ ኣይኮነን ማለት እዩ ሕጂ ናይ ኩለን ኣካላት ጥዕና ንኩሉ እያ ትምልከት ማለት እዩ ንኩሉ ስጋብ ዝኾነት ኣማሕደርቲ ሓደ ካብቶም መሻርክቲ እዮም እዚኦም ማለት እዩ ሕጂ ንዕኦም ምስሓዝካ ኣብ ምምዳብ ድዩ ኣብ ምንቅዕቃሕ ኣብ ንምሕዳር ናይቶም ከባቢታት ሽግራቶም ኣብ ምልላይ ናይ ኣማሕደርቲ ተራ ቀሊልካ ዝርአ ኣይኮነን ኣብ ከባቢ ጽሬት ማለት እዩ ሕብረተሰብ ንዝተፈላለዩ ሕማማታት ንኸይቃላዕካ ኣማሕደርቲ እዚ ኣበርቲዖም ክሰርሕሉን ኣብ ምንቅሕቃሕ ኣብ ምውዳብ ናይቲ ሕብረተሰብ ዝያዳ ጸለውት እዮም ማለት እዩ ኣብ ጨንፈር ሚኒስትሪ ጥዕና ዞባ ማእከል ክኢላ ህዝባዊ ጥዕና አቶ ነጽር ኣብደበሳይ ኣብ መወዳእታ ዝበዝሑ ብመልክዕ ለበዳ ዝኽሰቱ ሕማማት ብኣካላውን ከባቢያውን ጽሬት ክግትኡ ስለ ዝኽእሉ ሕብረተሰብ ከባቢኡ ብጽሬት ክሕዝን ጓሓፍ ኣቢሎኒታት ክውግንን ኣተሓሳሲቡ ክቡራት ተዓዘብትና ዝስዕብ ኣህጉራዊ ዜና እዩ ምክትታልኩም ክትቅጽሉ ደጊመ ብኽብረድ ተቐናቐንቲ ወገናት ሊብያ ምርጫ ክሳብ ዝካየድ ዝጸንሕ መሰጋገር መንግስቲ ከም ዝመረጹ ተቓሊሑ እቲ ካብ ክልቲኦም ወገናት ዝተመርጹ 4 ሰበስልጣን ዝሓቆፈ መሰጋገር መንግስቲ ክሳብ ወርሒ ታሕሳስ 2021 ኣብ ስልጣን ክጸንሕ ምዃኑ ተሓቢሩ እቲ መሰጋገር መንግስቲ ብቀዳማይ ሚኒስተርን 3 ኣባላት ፕሬዚደንታዊ ቤት ምኽርን ዝቆመ እዩ እዚ ቅልውላው ሊብያ ንምዕራፍ ተበፂሑ ዘሎ ዲፕሎማስያዊ ገስጋስ ኣቐዲሙ ካብ ዝተመዝገበ እወታዊ ምዕባለታት ዝሓሸ ምዃኑ እዩ ዝግለጽ ዘሎ ምቋም መሰጋገር መንግስቲ ኩነታት ሊብያ ንምህዳእ ሓደ ስጉምቲ ንቕድሚት ምዃኑ ዝገለጸ ውድብ ሕብራት ሃገራት ክልቲኦም ወገናት ከኽብርዎ ኣተሓሳሲቦም ኣብ 2011 ድሕሪ ዝተገብረ ድግዳማዊ ወተሃደራዊ ምትእትታው ኣብ ዓሚቕ ቁልላው ዝኣተወት ሊብያ ካብ 2014 ምብራቓዊ ሸነኽ ብዕጡቓት ተቃወምቲ ምዕራባዊ ድማ ብመንግስቲ መሓደር ከም ዘሎ ጸብጻባት ይረድኡ ነቲ ቅልውላው ንምዕራፍ ኣቐዲሙ ዝተኻየደ ዞባውን ኣህጉራውን ጻዕርታት ዝጥቀስ ውፅኢት ክርከቦ ከም ዘይጸንሐ ይግለጽ ሽወደን አንጻር ሽበራ ከም ዝቃለስ ዝጠቐሰቶ ተወሳኺ ሰራዊት ናብ ማሊ ከም ዘዋፈረት ሰበስልጣን ፈረንሳ ትማል 5 ለካቲት ሓቢሮም እቲ ሰራዊት ኣብታ ምዕራብ ኣፍሪቃዊት ሃገር ተዋፊሩ ምስ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ሓቢሩ ወተሃደራዊ ስርሒት ከካይድ ምዃኑ ተገሊጹ
እዚ ሕጂ ዝተላእከ ሰራዊት ሽወደን ምስቲያ ቀዲሙ ናብቲ ሃገር ኣትዩ ዝነበረ ኣስታት 200 ሰራዊት ሽወደን ክሳብ መወዳእታ ናይ ዝወርሒ እዚ ኣብ ማሊ ክጸንሕ ምዃኑ እዩ ዝግለጽ ዘሎ። ኣብ ማሊ ልዕሊ 5000 ወተሃደራት ልኢኻ ዘላ ፈረንሳ ነቲ ወፍሪ ካልኦት መሻርክቲ ሃገራት ክጽምበርኦ ክትጽውዕ ጸኒሓ እያ። ካብ 2012 ኣብ ማሊ ዝካየድ ዘሎ ግደማ ወተሃደራዊ ምትእታው ኣብታ ምዕራብ ኣፍሪቃዊት ሃገር ተፈጢሩን ዘሎ ጸጥታዊ ቅልውላው ከህድኦ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። መንግስታት ቡርኪና ፋሶ ማልን ኒጀርን ጸጥታ ዞባ ሳሕል ንምውሓስ ኣብቲ ከባቢ ምስ ዝንቀሳቐሱ ዕጡቓት ወገናት ዝርርብ ከካይዱ ከም ዝደልዮም ክገልጹ ጸኒሖም። ይኹን እምበር ኣብቲ ዞባ ህላውኣ ናይ ምውሓስ ጥሙሕ ዘለዋ ፈረንሳ ነቲ ሓሳብ ከም ዝነጸገቶ ጸብጻባት ይሕብሩ። ኣሜሪካ ብ4 ለካቲት ናብ ከባቢቲ ቻይና እትቆጻጸሮ ክፋል ባሕሪ ደቡብ ቻይና መርከብ ውግእ ከም ዘንቀሳቐሰት ተቓሊሑ። ኣሜሪካ እቲ ተልእኾ ኣካልቲ ኣብቲ ከባቢ ዝካየድ ንቡር ናይ ኮለላን ዳህሳስን ንጥፈታት ምዃኑ ክትሕብር እንከላ ቻይና ግን ካብ ምጥሓስ ልኡላውነታ ፈልያ ከም ዘይትርእዮ ብምሕባር ብትሪ ተቃዊሞቶላ። እዚ ሓድሽ ምንቅስቓስ ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይእምቱ። ኣሜሪካ ኣብ ባሕሪ ደቡብ ቻይና ብተደጋጋሚ መራኽብ ውግእ ክትልእኽ ምጽንሓ ዝፍለጥ ኮይኑ ቻይና ብትሪ ክትቃወሞ ከም ዝጸንሐት ጸብጻባት የረድኡ። ቻይና ዝዓበየ ክፋልቲ ማያዊ ኣካል ግዛእታ ምዃኑ ክትገልጽ እንከላ ብርክት ዝበለ ሃገራት እቲ ከባቢ እውን ብተመሳሳሊ ከም ዝበጽሐን ክገልጻ ጸኒሐን ዘለዋ። በዚ ድማ ዘይምርጋእቲ ሓደ ካብ ዝዓበዩ ማያዊ መስመራት ንግዲ ዝኾነ ባሕሪ በብእዋኑ እናኸፍአ ክመጽእ ምጽንሑ ናይ ቀረባ ተዓዘብቲ ይገልጹ። روسيان ቻይናን ኩሉ መድያው ዝምድናን ንምድንፋዕ ክሰርሓ ተሰማሚዐን። እቲ ሰምዕ ሚኒስተራት ጉዳያት ወጻኢ ክልቲአን ሃገራት ብ4 ለካቲት ኣብ ዘካየድዎ ናይ ቴሌፎን ርክብ እዩ ተበፂሑ። ዲፕሎማስያውን ቁጠባውን ዝምድናን ንምድንፋዕ ብዕቱብ ክሰርሓ ምዃነን ዝገልጻ ሩስያን ቻይናን ኣህጉራውን ዞባውን ጸጥታ ንምውሓስ ከም ዝተሓጋገዛውን ኣብ ትርክብ ሓቢረን። ክልቲአን ሃገራት ብዘይካዚ ኣብ ውሽጣዊ ጉዳያት ካልኦት ሃገራት ንዝግበር ምትእታው ብመትከል ከም ዝቃወምኦ ኣፍሊጠን ኣለዋ። እዚ ከምዚ ኢሉ እንከሎ ሩስያን ቻይናን ኮሮና ቫይረስ ንምምካት ብሓፈሻ ኣብ ምዕባል ክታበት ናይቲ ቫይረስ ድማ ብፍላይ ክትሓጋገዛ ምዃነን ሓቢረን። ኩሉ መድያዊ ዝምድና ሩስያን ቻይናን በብእዋኑ ናብ ዓበለ ክመጽእ ምጽንሑ ጸብጻባት ይጠቕሱ። ኣብ ገማግም ማያት ቺለ ኣሽሓት ዓሳታት ጠንቁብ ዘይተፈልጠ ምኽንያት ሞይቶም ተገፊዖም ከም እተረኽቡ ካብቲ ከባቢ ዝተፈነወ ዜና ኣረድዮም። ተጣበቕቲ ኣከባቢ ጠንቅቲ ተርእዮ ማያዊ ብከላ ክኸውን ከም ዝኽእል ግምታቶም ይህቡ ከም ዘለውን ንምፍላጡ መርመራ ይካየድ ከም ዘሎን ሰብ መዚ ቺለ ሓቢሮም። ዘይምምጥጣን መጠን ኦክሲጅን ኣብቲ ማያዊ ኣካላት እውን ጠንቂ ክኸውን ከም ዝኽእል ገለ ወገናት ይእምትሎም። ኣብ ማያት ቺለ ዓሳታት ብብዝሒ ክሞቱ ምርኣይ ናይ ፈለማ ከም ዘይኮነዮም ጸብጻባት ዝጠቕሱ። ኣብ ማያዊ ኣካላት ዝኽሰት ዘሎ ብከላ ጠንቂ ሞት ሓያሎ ህይወታውያን ክኸውን ምጽንሑ ጸብጻባት ኣከባቢ ይሕብሩ። ኣብ ዓለምና ካብ ዘለዉ ዓሌታት ለመምቲ እቶም ዝደቐቑ ምዃኖም ዝተገልጹ ኣብ ማዳጋስካር ከም እተረኽቡ ተመራመርቲ ስነ ህይወት ሓቢሮም። እዞም ኣንስታይን ተባዕታይን ዝኾኑ ዓሌት ነፋሒቶ ለመምቲ ግዝፊ ኣካላቶም ካብ 13.5 ሚሊሜትር ከም ዘይሓልፍ እቶም ተመራመርቲ ብተወሳኺ ኣረድዮም። እቶም እንስሳታት ኣብ ዓለምና ካብ ዝርከቡ ኣስታት 11,500 ምዝጉባት ዓሌታት ለመምቲ ዛጊት እቶም ዝደቐቑ ከም ዝኾኑ ዝሕበር ዘሎ። እዞም ዝደቐቑ ዓሌት ለመምቲ ኣብ ሰሜናዊ ክፋል ማዳጋስካር ኣብ ዝርከብ ጫካ ከም እተረኽቡ ተፈሊጡ። ንሎሚ ቀዳም 6 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብ ዝዛዚሙሎ ብሩኽ መዓልቲ።
سلام كبرات عزبتنا كم يصنحكم علتا وزينا سبورت حزلكم قريبا زلخو ناتنائيل زي ميكيلم مكتتالكم دما بخبري عدم ምስ ብሞንቶን ስፖርትስ ትምወል ማሌዥያዊት ጋንታ ትረንጋኑ ሳይክሊን ተጠርኒፉ ዝወዳደር ኤርትራዊ መትከል ኢዮብ ድሕሪ ኣብ ዙር ሩዋንዳ 2020 ምስታ ጋንታ ውድድሩ ምክያዱ ናይ 2021 ሎሚ 6 ለካቲት ኣብቲ BCI ናይ 1.2 መዕቅን ዘሎ ብግራንድ ፕሪክስ ኣላንያ ዝፍለጥ ናይ ሓደ መዓልቲ ኣብ ቱርክ ዝእንገድ ውድድር ክሳተፍ ብጋንቱ ተመሪፅሎም ብዘይካ ዝውን ጽባሕ ሰንበት ኣብ ትመሳሊ ዕምሪ ዘሎ ግራንድ ፕሪክስ ጋዚፓሳ ከም ዝወዳደር ተፈሊጡ ከም ዝዝከር መትከል ኢዮብ ኣብ ለካቲት 2020 ዙር ሩዋንዳ ተጸሚድሉ ዝነበረ ኣብ ሳልሳይ መድረኽ ናይቲ ዙር ብዘጋጠሞ ናይ ጥዕና ጸገም ነቲ ውድድር ከቋርጾ ከም ዝተገደደን ንዕረፍቲ ናብ ኤርትራ ድሕሪ መኻዱ ኣብ መላእ ዓለም ብዝተኸሰተ ተላባዲ ሕማም ኮሮና ቫይረስን ካልእን ዕንቅፋታት ምስታ ጋንታ ከይተጠርነፈ ድሕሪ ምጽናሕዩ ቅድሚ 2 መዓልቲ ታ ጋንታ ኣብ ቱርኪ ንኽትወዳደር ፍቓድ ድሕሪ ምርካባ ብዝገበረትሉ ጻውዒት ኣብ ኢስታንቡል ናብ ጋንቱ ክጽበር ክኢልሎም ታ ጋንታ ንሓደ ወርሒ ኣብ ቱርክ ብትጸናሕሉ ኣብ 6 ዝተፈላለዩ ናይ ሓደ መዓልቲ ውድድራት ከም ተሳተፉን ብመሰረት ካብ cyclingnews.com ዝረኸብናዮ ሓበሬታ የነጽር በኤምባሲ ኤርትራ በሱዳን ተወዲቡ ንዝኽሪ ሰሪሕት ፈንቅል ዝካየድ ዘሎ ውድድራት ኩዕሶ እግሪ ኤሪሊግ ናይ 2021 ኣብ ካርቱም ሱዳን በቅድሚት ማሊ ድሕሪ ቀትሪ ናይ ፍርቂ ፍጻመ ቀዳማይ ጸወቱ ኣሰላሲሉ ኣምሲዩ እዛ በመንጎ ሻል ኩኒት ሓድን ዝተኻየደ ጸወታ ንፋስ ዝዓብለሎ ብምንባሩ ንተጻወታ ሽጋር ከም ዝኸውን ብኣጎ ግምት ዝተዋህበ እዩ ነይሩ ጸወታ ተጀሚሩ 5 ደቂቕ ምስ ተልዓሉ ሓላውላ ሻል ኩዕሶ ሒዙ ካብ ክልል ዳት ምውጽኡ ኢትሓድ ቅልዓ መቕጻዕ ተረኺባ ሳሚሞ ኣሌክሳንደር ቀዲዑ ብምዝጋብ ኢትሓድ ብኣጎ መሪሕነት ናይ ትግጥም ክትሕዝ ከኣለት ጸወታ ብማእከል ሜዳ ተደሪቱ ኣብ ዝቕጽለሉ ዝነበረ ግዜ ቀዳማይ ብርዓ ብምካል ብሉጻ ጥቃዓይ ጋንታ ሻልኩ ሰናይ ዝርኣይ ምስ ተኸላኸሊ ኢትሓድ ኣንዋር ብምግጫው ከቢድ መጉዳእቲ ስለ ዝጋጠሞ ተቐይሩ ክወጽእ ብምግዳዱ ነታ ጋንታ ሻልኩ ዓቢ ሃጓ ፈጥረላ ቀዳማይ ብረ ብመሪሕነት ኢትሓድ ተዛዚሙ ኣብ ካልኣይ ብረ ሻልኩ ዝተመዝገበታ ሸቶን ምሕዋይ ፈተነታት እኳ ተካይደት ክሰልጣ ግን ኣይከኣለን ተጻወቲ ኢትሓድ ብርክት ዝበለ ፈተነታት ድሕሪ ምክያድ ኣብ ተወሳኺ ግዜ ኣብ መበል 93 ሮቤል ገብረ ዝግዛሃር ማተራርቅላዕ لعلي عند الدات هريمة مسمر سيارة دحر موسى ناي مسمر رانيا شوتو مخانا دحر محبارو يتحد كل تبارو مرحمة للتوم دحر زستمزج زي مبارو صوتا بعوت يتحد كل تبارو تزازيمهم عب مسمر مكل خالت سلفو بلوت صوتا كان صبار ازو عليه هنو جرماي كابي تحد بلوت صوتنا يزاقط بمسمايو كفدرشنا يمتابعي شلما تقبلهم زي صوتا سبورتاو ጭውነት زعبلو هلخن بتعذبتي كلتين ጋንታት ዝማሞቀ በመንባሩ አባላት ክልቲኤን ጋንታት አካይድቲ እዚ ውድድር ክምጎሱ ዝግበኦም እዩ ክቡራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተፈጺምሎ ምስ ካልእ መደባት ኤሪ ቲቪ ንገድፈኩም ብወገነይ ሰላም